ብተወሳኺ ኣብ NCBI እውን ሓበሬታ ክትረኽቡ ብኢሜይል እውን ክትፅሕፉ ትኽእሉ ኢኹም። office@ncbi.ch ኢልኩም ሓበሬታ ክትረኽቡ ትኽእሉ ኢኹም። office@ncbi.ch ኢልኩም ሓበሬታ ክትረኽቡ ትኽእሉ ኢኹም። ብዘይካዚ እቶም ብፍላይ ኣብ ዝተፈላለየ ኣጋጣሚታት ኣብ ካምፕታት ትቕመጡ ወይ ከዓ እዞም ወረቐት ተነፂግኩም ኣብ እኩብ ቦታ ትቕመጡ እውን ናይ መግቢ ኣገልግሎት ይመፅእ እዩ ካብ ኣውቶኖም ሹለ። እንዳዞሩ እቲ መግብታት ዝተሰርሐ ማለት እዩ ብሓባር ኣብ በቦትኡ ከይዶም የብፅሕዎ እዮም። ብዛዕባኡ ብዛዕባ ትምህርቲ ዝምልከት ናይ ዶች ኮርስ ዝምልከት ካልእ ካልእ ሓበሬታ ምስ ዘድልየኩም እውን ክትሓቱ ትኽእሉ ኢኹም። ብዘይካዚ ናይ ፕሪፔይድ ቴሌፎን ዘለኩም ሳንራይዝ ክኸውን ይኽእል፣ ላይካ ክኸውን ይኽእል፣ ካልእ ክኸውን ይኽእል። ፕሪፔይድ ዘለኩም እውን ድማኒ እስኹም እውን ክትሓቱ ትኽእሉ ኢኹም ንሶሊኔትስ ማለት እዩ። እሶም ንሶሊኔትስ ክትረኽብዎም እንድሕር ደሊኹም ከዓኒ info@solinetz.ch ኢልኩም ክትሓቱ ትኽእሉ ኢኹም ማለት እዩ። ስለዚ እሳቶም ከዓ ሓበሬታ ክህቡኹም ይኽእሉ እዮም ንዕኡ ዝምልከት። ብዛዕባ እንተ ደኣ መግቢ ናብቲ ዘለኹሞ ቦታ ክመፀልኩም፣ ብፍላይ እቶም ኣብ ካምፕታት ትነብሩ ወይ ከዓኒ መግቢ ኣብ እዞም እንዳ ኔጌቲቭ ማለት እዩ ክኸውን ይኽእል፣ ወይ ብእኩብ ትነብሩ ናይ ኣብ ካምፕ ትቕመጡ ሰባት እንድሕር ኣለኹም እውን መግቢ ናብቲ ዘለኹሞ ቦታ ክመፃልኩም እንድሕር ደሊኹም ናብ ኣውቶኖም ሹለ ከምቲ ኣቐዲመ ዝሓበርኩኹም ክትድውሉ ትኽእሉ ኢኹም። 077 941 34 33 ደዊልኩም ክትሕብሩ ትኽእሉ ኢኹም። እታ ቴሌፎን ክደግመልኩም ይኽእል እየ። 077 941 34 33 በዚኣ ደዊልኩም ክትሓቱ ትኽእሉ ኢኹም ማለት እዩ። እቶም ናይ ሞባይል ሓበሬታ ናይ 30 ናቕፋ፣ ይቕሬታ፣ ናይ 30 ፍራንክ ከእትውልኩም ይኽእሉ እዮም ኢለ ሓቢረኩም ነይረ እየ ኣቐዲመ። ንእዞም ፕሪፔይድ ዘለኩም ማለት እዩ። ንስኻትኩም እውን ናብ ኢሜይል ናብ ሶሊኔትስ ክትሕብሩ ትኽእሉ ኢኹም። info@solinetz.ch ኢልኩም ሓበሬታ ክትህብዎም ትኽእሉ ኢኹም። ላይካ ድያ ሞባይልኩም፣ ሳንራይዝ ድያ ወይ ካልእ ኢልኩም ሓቢርኩም ነቲ ሓበሬታ ካብኣቶም ክትረኽቡ፣ ድሓር ንሶም ናይ 30 ፍራንክ ናብ ሞባይልኩም ትራንስፈር ክገብሩልኩም ይኽእሉ ወይ ከዓ ክፅዕኑልኩም ይኽእሉ ማለት እዩ። ስለዚ ብዝተኻእለ መጠን ከም ሓበሬታ ብዙሕ ግዜ ዜናታት እንዳረኣና ክንርበሽ ስለ ንኽእል ብዙሕ ግዜ ዜና እንተዘይረኣና ፅቡቕ እዩ። ብዙሕ ግዜ ዘጨንቐና ነገራት፣ ምኽንያቱ 10 ግዜ ዝሞቱ ዝሓመሙ ገለ ክንርኢ እንከለና ስለ ዝርብሸና ከምኡ ዓይነት ነገራት ተዘይረኣና ፅቡቕ እዩ። ኣብ ሰዓት እዚ ብዝተኻእለ መጠን ኣብ ገዛ ኮፍ እንድሕር ንብል ኣለና ኮይና እውን ክንንቀሳቐስ፣ ከነዕልል፣ ክንፃወት፣ ምስ ደቅና ወይ ካልእ ንጥፈታት ክንገብር፣ ከነንብብ፣ ክንምሃር ይሓይሽ ካብ ተመሊስና እንተ ደኣ ብዙሕ ግዜ ኣብ ዜና ምርኣይ ንሕልፎ ኣለና ኮይና ብዙሕ ግዜ ስለ ዘጨንቐና ማለት እዩ። ብዛዕባ እዚ ዝምልከት ብዙሕ ሓበሬታታት ኣሎ። ስለዚ ሊንክ ኣሎ ኣብ ትሕቲ እዛ ቪድዮ ዝቕመጥ ሊንክታት ኣሎ። ኣብኡ እንዳኣተኹም ዝደለኹም ሓበሬታ ክትረኽቡ ትኽእሉ ኢኹም። ኣብ ታሕቲ ሊንክታት ክቕመጥ እዩ ኣብ ትሕቲ እዛ ቪድዮ። ዝደለኹም ሓበሬታታት ኣብኡ እንዳኣተኹም ክትርእዩ ትኽእሉ ኢኹም። ከምዚ ንሪኦ ዘለና ፈደራላዊ መንግስቲ ስዊዘርላንድ እውን ዝተፈላለየ ሓደሽቲ ሓደሽቲ ሓበሬታታት የውፅእ ስለ ዘሎ እቲ ሓበሬታታት ኣብ ዝወፀሉ ግዜ እውን ክንሕብረኩም ኢና። ኣብ ዘዘለናዮ ሰላምን ጥዕናን ንኹልና ሰሰናዩ። ብቐጻሊ ኣብ ካልእ ቪድዮ ክሳብ ንራኸብ ጥዕናና ባዕልና ንሓሉ፣ ንነብስናን ንኻልኦትን ሓልዮት ንግበረሎም። ብሓልዮት ካብዚ ሕማም እዚ ንገላገል፣ ንኻልኦት ድማ ነገላግል።